እዚ ሬድዮ ድምፂ ኣሜሪካ እዩ ካብ ሰዓት 4 ክሳብ 4 ፈረቓን ወይ ካብ ሰዓት 10 ክሳብ 10 ፈረቓን ካብዚ ካብ ዋሽንግተን ዲሲ ብቐጥታ ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ ከመይ ተምሲኡ ዝኸበርኩም ሰማዕቲ ናይሎም መዓልቲ ሰሉስ 19 ሰነ 2013 ዓመተ ምህረት ወይ 6 ሐምለ 2006 ወይ ድማ ይቕሬታ 2021 መደብ ዘተኣናግደኩም ገብረ መድህኔ ዜና ብምቕዳም ቤት ምኽሪ ጸጥታ ሕብራት መንግስታት ኢትዮጵያ ብዝምልከት ዘካየዱ ኣኼባ ጸብጻብ ክነቕርበልኩም ኢና ስሩዕ መደብ ኤርትራውያን ኣብ ኣሜሪካ እውን ተቐሪቡሎ ንኹሉ ምሳና ጽንሑ ፈለማ ግን ዜና ሒዝ ዘሎ በትረ ስልጣን እዩ كم يمسحهم كبرات على توزينا أنه منستر وطا أمريكا أنتوني بلينكن لوم سولوس مسنا إثيوبيا قدامها منستر أبي أحمد كم زتزرارمو تقاليصو بمسارة زي إتو منستر وطا أي بزعبا أقداسنت هسوس نبارن أب لزب زتمسرته مقراص تصابعون بهلم توقعات حيدتا تسميرو مدلو إتو منستر وطا أي ناب تقراي زسقر دل مسوارون كالوت عنكفاتاتن كونينهم قدامها منستر أبي أحمد نتبيت مغرطة تحورات هاجرات قدمي 4 معلتات زتيلو أجندا تقداسنت كريو أنتوني بلينكن صوي عميام موصا سراويت إرتران حيدتات كل الأمحران كاب تقراي مولو وحسن أنكفكف زيبولن مبصح سباو رديئت ناب يتصبزلو هزبي ماقهاست سباو مسلاتن قفعن زفتسمو بنصا أكال نكتصارن فتسمتو نافردن كقربو كمون وشتاون دقاون دوب إثيوبيا بزخوانا ملكع بحايلن نحقا منقستي بزت حسب مقدي كل وقت كم زي قبان أزخاخيرهم بتوساخي كل حقوق بوليتيكاو للزب مسلات ظلو أقداس النت بمقلخ إثيوبيا نزقات أما زرعون بوليتيكاون مكففال نمفتاح ظلو ترى آتريروم قليسهم علو منستر وصا أمريكا أنتوني بلينكن منقستي إثيوبيا بوق سلزي عوات قبل الزب زتمسرته مقراص تخصن بوليتيكاو فتحن نخنادي أزاز حيلتات تقراي لوم سولوس صويعم سراويت منقستي كاب مقالة كاب زوصو دحر حدا سومن مس رويترز تكال زينا قال ملس قبرو جنرال صادقان قبرة تنسائي دحر سعرات سراويت إثيوبيا تزراربنا ناب مقراص تصابقو نفقع عنا نبل زلنا إلوم جنرال صادقان وسيخوم نخلهم صاقمات ببوليتيكا نفتحيهم بلنا نرأسنا نقدبالنا محبر السب عالم نزخونة تاتزيك جنزبلنا عنا ندل يفلو كالا أماراتي انت تسعينو قنا بوتهادراو حيلي كنفتحو إنا أيلوم كاب زيتة نتصار السفرة خوينوم أبزهبوك على مللس وهابك القدامي مصر أبي أحمدن منقستي نزقومو ناي تقراي كوماند بوستن قبر ملسن كهبولو استقبر فتانا أي تعوتن أبزوان زيقنا وقن خبقعن سباو رديئت نابزوت أمي هزوي منتان كباصحن عالم لخصاطي أبلع لكلت يوم وقنات حايل الله منقست إثيوبيا سلطاوي من سحاب أب تحت زبالو في السامة زحالة فسومن بيناوي مقراص تصابقو تكبير اللخو يبل حوحات سنبت أبزرقو مقلسي مش منقست إثيوبيا نابل الزب زبقع مقراص تخصي كدم مسلم معنا سراويت إرتران حيلتات كل الأمحران ملؤ نملؤ كاب تقراي كوتسو اللهم إلى الله اتمقلت صوصيغو سراويت تماليسوم زياتونا أنت خوينهم مقراص تخصي بمسارة حساب درجة قبليو كابوز ساقرقنا أسم معنات كدم مبصحنا كالوت كمال وزلوم كدم خناتات اون آلو يبل مس رويترز قال من الزكادو جنرال صادقان قدام مستر أبي أحمد أب تقراي وتهدراو سعرة عقاتيمونا إيو إيلوم كساب زي تقبلو وق كغصل إيو إيلوم اللو صادقان وسيخوم منقست إثيوبيا رديئتنا بتكلل نخياتو كون إيلو يغلقل اللو إيلوم كسيسوم منقست إثيوبيا قنا آيكالكال كون إيجزبل جنرال صادقان ابتزهبو قال ملس أستات شمون تشح وتهدرات إثيوبيا مروحاتو قو كوينوم كمزلو تقيسم يوم وتهدرا وهاب قال سراويت إثيوبيا كولونيل جيتندت أدانة اتب جنرال صادقان استقلت بزح مروحات زتقانن أيو كولو كالو رويترز بوغانو نت أهاز كارغاقص وايكالن سوني نبارلما إثيوبيا مبرزهبو قدام منستر أبي أحمد أدلاين تخوينو مليون إثيوبياوين من أساي أب تقراين نخواقو قروات يوم انتخونا قدام النزوهابو سلامة تحيو إيلوم يوم يبل رويترز دالو ريبورت
ምስ ሕወሓት ርክብ ኣሎም ዝተባሃሉ ተጋሩን ጋዜጠኛታትን ኣብ ኣዲስ ኣበባ ከም ዝተኣሰሩ ዝመፀና ዜና ሓቢሩ ሓደ ርእይቱ ንቪኦኤ ዝሃበ ትግራዋይ መንእሰይ ቀዳም ዩኒፎርም ብዘይለበሱ ፖላዊስ ከም ዝተኣሰረን ምሸት ንምሸቱ ከም ዝተፈትሐን እቶም ፖላዊስ ምስ ጉጅለ ግብረ ሸበራ ተባሂሉ ዝተመደበ ሕወሓት ትራኸብ ኢኻ ተባሂልካ ኢኻ ትጥርጠር ከም ዝበልዎ ጠቂሱሎ ኮሚሽን ሰብኣዊ መሰላት ኢትዮጵያ ብወገኑ ነቲ ሓበሬታ ይከታተሎ ከም ዘሎ ገሊጹ ይብል ኬኔዲ ኣባተ ዝለኣኸልና ሪፖርት ጽባሕ ሰፊሕ ሪፖርት ክነቕርበልኩም ኢና ኢትዮጵያ ነቲ ኣካታዕ ኮይኑ ዘሎ ግድብ ህዳሴ ኢትዮጵያ መምላእ ከም ዝጀመረት ግብፂ ኣፍሊጣ እዚ ተበግሶ እዚ ቤት ምክሪ ጸጥታ ሕቡራት ሃገራት ንሱዳን ዝሓወሰ ኣጀንዳ ንምዝራብ ኣብ ዝዳለወሉ እዋን ንውጥረት ቀርኒ ኣፍሪቃ ከም ዘንህሮ ዝመፀና ዜና ሓቢሩ ቪኦኤ ንዘዳለዎ ሪፖርት ገብረ መድህን ከቕርቦ እዩ ግብፂ ትማልሶኒ ኣብ ዘርግሖቶ መግለጺ ኢትዮጵያ ነቲ ኣሰሓቢ ግድብ መምላእ ከም ዝጀመረትን እዚ ስጉምቲ እዚ ቅድሚ ንሱዳን እውን ዝሓወሰ ኣኼባ ቤት ምክሪ ጸጥታ ምክያዱ ውጥረት ከም ዘንህርን ኣፍሊጣላ ሚኒስተር መስኖ ግብፂ ብወገኑ ኣብ ዝሃቦ መግለጺ ሚኒስተር መሐመድ ዓብድልዓጢ ካልኣይ ዙር መስርሕ መምላእ ማይ ግድብ ህዳሴ ሳለጥ ከም ዘሎ ዝሕብር ደብዳቤ ካብ ኢትዮጵያ መዘንኦም ወግዓዊ ይፍለጡልና ዝብል ከም ዝበጽሖም ጠቂሱ ኢትዮጵያ ትወስዶ ዘላ ሓደ ወገናዊ ስጉምቲ ከም እትነጽጎ እውን ግብፂ ኣፍሊጣላ እዚ ስጉምቲ እዚ ንዞባዊ ሰላምን ህድኣትን ሓደገኛ ከም ዝኾነ እውን ጠቂሳ ግብፅን ሱዳንን ግድብ ህዳሴ ዝመልአሉን ዝስራሓሉን ኣገባብ ንምንጻር ኣሜሪካን ሕብረት ኣውሮፓን ንክሕግዛ ደጋጊመን መጸዋዕቲ ኣቕሪበን እየን ብመሰረት እዚ ሚኒስተር ወጻኢ ግብፅን ሱዳንን ኣብ ኣኼባ ቤት ምክሪ ጸጥታ ንምስታፍ ኣብ ኒውዮርክ ኣትዮም ይርከቡ ፕሬዚዳንት ግብፂ ዓብድልፈታሕ አልሲሲ ብጽሒት ማይ ግብፂ ንዝንኪ ተግባራት ኣዲስ ኣበባ መንግስቶም ከም ዘይጻወሮን ኩሎም ኣማራጽታት ኣቦቶኦም ከም ዘለውን ኣዲስ ኣበባ ምስ ካይሮን ካርቱምን ክትተሓባበርን ግጭት ክትወግድን ጸዊዖም እያ ይቕኒልና ገብረ ፕሬዚደንት ጆ ባይደን ጸረ ቫይረስ ኮሮና ዘይተኸትቡ ኣሜሪካውያን ንምድሓን ህይወቶምን ህይወት ካልኦትን ኢሎም ንክኽተቡ ደጊሞም መጽዋዕታ የቕርቡ ኣለዉ ብምሕዳሮም ክሳብ ሰንበት ዝተኸብረ መዓልቲ ነጻነት ኣብ ዘሎ ግዜ ክንከትብ ኢና ኢሉ ዘውፅኦ ትልሚ ሙሉእ ንሙሉእ ኣይተዓወተን ባይደን ንመዓልቲ ነጻነት ሃገሮም ምስ በዓልቲ ቤቶምን 1,000 ዕዱማት ኣጋይሽን ኣብ ቤት ጽሕፈቶም ዝርከበሉ ዋይት ሃውስ ኣብ ዘኽበረሉ እዋን ከምዚ ይበሉ 245 years ago we declared our independence from a distant king ቅድሚ 245 ዓመታት ካብ ናይ ርሑቕ ንጉሳውያን መግዛእቲ ነጻ ወፂና ኢና ሎሚ ድማ ካብቲ ዘይምሕር ቫይረስ ንገላገለሉ ግዜ ንምብጻሕ ተቃሪብና ንርከብ ከምኡ ክብል ከለኹ ውግእ ኣብ ልዕሊ ኮቪድ-19 ተዛዚሙ ኣሎ ማለት ኣይኮንኩን ገና ብዙሕ ስራሕ ይጽበየና ኣሎ ማዕረ ኣብ 1776 ዓመተ ምህረት ዝኣወጅናዮ ነጻነትና ንተወሳኺ ተግባር ዝዓደመና ሎሚ እውን ብተመሳሳሊ ተወሳኺ ስራሕ ይጽበየና ኣሎ በሉ ንሶም ኣብ መወዳእታ ስነ ስርዓት ቀብሪ ዶክተር ኣበበች ጎበና ኣዲስ ኣበባ ኣብ ዝርከብ ካቴድራል ስላሴ ሎሚ ተፈጺሙ ኣብቲ ስነ ስርዓት ንሰን ዘዕበዮኦም ቆልዑ ኣዝማድ መንግስታዊ ሰበስልጣን መራሕቲ ሃይማኖትን ነበርቲ እታ ከተማን ተረኺቦም ነይሮም ናይ ክብሪ ዶክተሬት ዝተቐበለ ኣበበች ጎበና ብሰንኪ ኮቪድ-19 ሓሚመን ኣብ ሆስፒታል ከም ዝቐንያን 27 ሰነ ኣብ መበል 85 ዓመት ዕድሜን ከም ዝዓረፋ ሪፖርተርና ፀሃይ ዳምጠው ዝለኣኸቶ ሪፖርት ገሊጹ ኣሎ ዜና ተፈጺሙ ነመስግን በትረን ዜና ዝረድዩ ድምፂ ኣሜሪካዊ ናብ ጸብጻብ እንትንሓልፍ ባይቶ ጸጥታ ውድብ ሕቡራት መንግስታት ንትግራይ ኣመልኪቱ ዘካየዶ ፈላማይ ወግዓዊ ኣኼባ ብዘይገለ ስምምዕ ተወዲኡ ኣብቲ ብዓርቢ ዝተኻየደ ኣኼባ ሓይልታት ትግራይ ስምምዕ ምቁራት ተጻብኦን ተገብሩ ዘተሓሳስብ ኮይኑ እዚ ድማ ሰብኣዊ ጸገማት ካብ ምፍትሑን ላዕሊ ኣብቲ ሃገር ንዝረኣዩ ጸገማት ፖለቲካዊ ፍታሕ ንምንዳይ ዝሕግዝ ምዃኑ ውድብ ሕቡራት መንግስታት ኣፍሊጡ ኬኔዲ ኣባተ ካብ ኣዲስ ኣበባ ዝለኣኾ ጸብጻብ ሳራፍሳየ ክተቕርቦ እያ ዩናይትድ ስቴትስ ብሪጣንያን ኣየርላንድን ብመሰረት ዘቕረቦ ሕቶ ባይቶ ጸጥታ ውድብ ሕቡራት ሃገራት ሰላምን ድሕንነትን ኣብ ኣፍሪካ ብዝብል ኣጀንዳ ወግዓዊ ኣኼባ ኣካይዱ ኣብቲ ብኣቦ መንበርነት ፈረንሳዊ ኒኮላስ ዲ ሪቪዮር ዝምራሕ ዘሎ ባይቶ ጸጥታ ውድብ ሕቡራት ሃገራት ዘካየዱ ኣኼባ ፈላሚቲ ተዛራቢት ዝነበራ ኣብ ህንጸት ፖለቲካን ጉዳይ ሰላምን ሕቡራት ሃገራት ዋና ጸሓፊት ሮዝመሪ ዲ ካርሎ ኢትዮጵያ ኣብ ወሳናይ ኩነት ትርከባላ ኢለን
እተን ኣሜሪካዊ ዲፕሎማት ንኢትዮጵያ ዝፈታተኑ ዘለው ጉዳያት ኩሉ መዳይን ዘላቕን ብዝኾነ መገዲ ክፍትሑ ከም ዘለዎም እዚ ዘይኸውን እንተኾይኑ ክወርድ ዝኽእል መዘዝ ኣዝዩ ዝኸፍአ ክኸውን ይኽእል እዩ ኢለን እቲ ን8 ኣዋርሕ ክካየድ ዝጸንሐ ጎንፂ መንግስቲ ኢትዮጵያ 28 ሰነ ቤናዊ ምቁራጽ ተጻብኦ ምእዋጁ ስዒቡ ሰራዊቱ ካብ ከተማ መቐለ ምውጽኡን ሓይልታት ትግራይ ድማ ንከተማ መቐለ ሓዊሱ ብርከት ዝበላ ከተማታት ትግራይ ምቆጻጻሮም ሓቢረን ቅድሚ እቲ ኩነታት ንፕሬዝዳንት እታ ክልል ዝነበሩ ሓዊሱ ላዕለወት ኣመራርሕኡ ናብ መቐለ ምምላሶም ሪፖርታት ምግላጾም ዘብርሃ ሮዝመሪ ዲካርሎ ሓይልታት ትግራይ ስምምዕነት ምቁራጽ ተጻብኦ ክገብሩ ከም ዝግባእ ኣተሓሳሲበን As of today, the TDF has yet to agree to a ceasefire. ሓይልታት ምክልኻል ትግራይ ተጻብኦ ንምቁራጽ ኣይተሰማምዑን ዋላ እኳ ክበት ፍጻመታት ምህላዎም ዝሕብር እንተዘይሃለወ ሰብኣዊ ሓገዛት ንምግባር ዝምችው መሰረታዊ ኣገልግሎት ግን የለን ኣብ መቐለ ኣገልግሎት ኢንተርኔት ኮነ ሓይሊ መብራህቲ የለን መሰረተ ልምዓታት ዓንዮም እዮም ናብቲ ቦታ ንምብጻሕ ኮነ ንምውጻእ መጓዓዝያ ኣየር የለን ካልእ ኣብ ትግራይ ዝነበረ ሰራዊት ኤርትራ ናብ ዶብ ከባቢ ዝርከቡ ቦታታት ተጸጊዑ ይርከብ ሓይልታት ትግራይ ንቕድሚት ይቕጽሉ እዮም ዘለው ይኹን እምበር ኣብ ከባቢ ምዕራብ ሓይልታት ኣምሓራ ኣብ ዝነበርዎ እዮም ዝርከቡ ፓርቲ ብልጽግና ኣምሓራ 29 ሰነ ኣብ ዘውፅኦ መግለጺ ሓይሊ ትግራይ ኣብ ምዕራብ ትግራይ መሬት ክረክብ የይሉ ንኸይፍትን ኣጠንቂቑ እዩ ብሓጺሩ ልዑል ጎንፅን ጸገም ጸጥታን ከስዕብ ይኽእል እዩ እዚ ኣዝዩ ዘተሓሳስብ እዩ ምቁራጽ ተጻብኦ ንሕወሓት ሓዊሱ ኩሎም ኣካላት እቲ ጎንፂ ብህጹጽ ክቕበልዎን ከተግብርዎን ነተሓሳስብ ኢለን ንሰን ወሲኸን እቲ ኣዝዩ ሸቕሎት ዝፈጥር ጉዳይ ምብጻሕ ሰብኣዊ ሓገዛት ምዃኑ ገሊጸን እየን ኣብ ትግራይ ዘሎ ሕፅረት መግቢ ይጋደድ ምህላውን ኣብ ልዕሊኡ ድማ ምስባር ድልድል ተከዘ ነዚ ጸገም ብዝያዳ ከም ዘጋደዶ ኣብቲ ኣኼባ ኣልዒለንኦ እየን ስምምዕ ምቁራጽ ተጻብኦ ምግባር ነቲ ዘሎ ሰብኣዊ ጸገማት ካብ ምቕራፉ ንላዕሊ ኣብቲ ሃገር ዝርከቡ ጸገማት ፖለቲካዊ ፍታሕ ንምምጻኡን ከም ዝሕግዝ ኣስሚረናሉ እየን መዚ ተታሒዙ ምክትል ቀዳማይ ሚኒስትርን ሚኒስትር ጉዳያት ወፃን ኢትዮጵያ ደመቀ መኮንን መንግስቲ ፌደራል ውጽኢት መረጻ ዕላው ድሕሪ ምዃኑ ንኹሉ ዝሓቆፈ ዘተኸካይድ ምድላውን ነቲ ጎንፂ ስዒቡ ዝተፈጸሙ ጥሕሰት ሰብኣዊ መሰላት ዝምልከት ንምምርማር ዝግበር ጻዕሪ መንግስቲ ከም ዝድግፍን ኣብ ዝሓለፈ ምስ ዲፕሎማሰኛታት ኣብ ዝገበርዎ ዘተ ምዝራቦም ጠቒሰን ንኢደን ኣብ ትግራይ ዘሎ ሰብኣዊ ቀለውላው ዝያዳ እናተጋደደ ምምጽኡ ዝገለጹ ድማ ኣብ ውድብ ሕቡራት ሃገራት ተጠባባቂ ምክትል ዋና ጸሓፍን ኣተሓባባሪ ህጹጽ ሓገዝን ራሜሽ ራጃሲንጋም እዮም 2 million people are still displaced and close to 5.2 million people still require humanitarian assistance. ስካብ ሕዚ ከባቢ 2 ሚሊዮን ሰባት ካብ ከባቢኦም ተመዛቢሎም 5.2 ሚሊዮን ዝጽጉዑ ድማ ሰብኣዊ ሓገዝ ዝደልዩ እዮም ካብዚኦም እቶም ዝበዝሑ ደቂ ኣንስትዮን ህጻናትን እዮም ብምኽንያት እቲ ጎንፂ ጸገማት ምግብን ጸጥታን ጥሜትን እናኸፍአ ምምጽኡ ዘተሓሳስብ እዩ ኣብዚ እዋን ልዕሊ 400,000 ዝኸውን ህዝቢ ብጥሜት ይጥቃዕ ኣሎ ተባሂሉ ይግመት 1.8 ሚሊዮን ህዝቢ ድማ ኣብ ጫፍ ዓጸቦ ይርከብ ገለገሊኦም እውን እቲ ቁጽሪ ይዛይድ ምህላው ይገልጹ ብተወሳኺ ጾታዊ ዓመጻት ብስፍሓት ምፍጻሞም ዝሓበሩ ኮይኖም ኣብ ዙርያ ዘጥቃዓት ልዕሊ 1,200 ጸብጻባት ምቕራቦም ጠቒሶም እዮም ኣብቲ ተጻብኦ ዝሳተፉ ዘለው ኩሎም ኣካላት ብመሰረት ዓለም ለኸ ሕጊ ግብኦም ክፍጽሙ ሓቲቶም ነቶም ኣብ ቀረባ ዝተቐትሉ 3 ኣባላት ዶብ ኣልቦ ሓኻይም ሓዊሱ 12 ሰራሕተኛታት ሰብኣዊ ሓገዛት መቕታሎም ኣዘኻኺሮም እኹል ሓለዋ ክግበረሎምን ኩሎም ኣካላት ጎንፂ ካብ ምግዳድ ክቆጠቡን ኣተሓሳሲቦም ኣብቲ ኣኼባ ክልቲኦም ሰበስልጣናት እተን ትካላት ዘቕረብዎ መግለፂ ስዒቡ ቀወምትን ተጠባበቕትን ኣባላት ቤት ምክሪ ባይቶ ጸጥታ ነናይ ባዕሎም መርገጽ አንጸባሪቖም እዮም ኣብ ውድብ ሕቡራት ሃገራት ኣምባሳደር ዩናይትድ ስቴትስ ሊንዳ ቶማስ ግሪንፊልድ ኣብቲ ኣኼባ ኣብ ዘስምዖኦ ዘረባ ባይቶ ጸጥታ ኣብ ቀረባ ኣዋርሕ ዘካየዶም ዕጽዋት ኣኼባታት ኣብ ክልል ትግራይ ብዛዕባ ዘሎ ጥሜት መመዘባል ቅትለት ንጹሃን ሰባትን ሰራሕተኛታት ሰብኣዊ ሓገዛትን ጾታዊ ጥቕዓትን ዝኣምሰሉ ጸገማት ካብ ትካላት ውድብ ሕቡራት ሃገራትን ዘይመንግስታዊ ትካላትን ጸብጻባት ምስምዑ ኣዘኻኺረን መንግስቲ እቲ ኣብ ዝሓለፈ ሰሙን ዝገበሮ ውሳነ ምቁራጽ ተጻብኦ ንሰብኣዊ ዕላማ ኢሉ ምዃኑ ዘዘኻኸራ እዚ ሰናይ ተበግሶ ብተግባር ሰብኣዊ ሓገዛት ብዘይገለ ወሰን ክባጻሕ ከፍቀድ ጸዊዐን ከምኡውን ሰራዊት ኢትዮጵያ ካብ መቐለ ክወጹ ከለዉ ብጽሕፈታት ትካላት ሰብኣዊ ሓገዛት ምስራቆምን መሳርሕታት መራኸቢ ምዕናዎምን ገሊጸን እቶም ኩሎም ዝተሰርቁ መሳርሕታት ክምለሱ ይግባእ ኢለን ኣብዚ እዋን
ኣብ ትግራይ ኣብ ጸገም ወዲቑ ንዝርከብ ህዝቢ ዝያዳ ኩሉ ብቕልጡፍ ክንበጽሐሎም ይግባእ ክብላ ድሕሪ ምትሕስሳብ ኩሎም ተጻባእቲ ኣካላት ናይ ብሓቂ ስምምዕነት ምቁራጽ ተጻብኦ ንኽገብሩ ሓበራዊ ምርዳእ ክበጽሑ ሓቲተን Once again, we need access, we need aid, and we need to end ሓገዝ ከነብጽሐሉ ንኽእል መገዲ ንደሊ ኣለና እቲ ጎንፂ ጠጠው ክብል ኣለዎ ነገራት ካብ ምግዳድ ኩሎም ተጻባእቲ ንሓቃዊ ምቁራጽ ተጻብኦ ክረዳድኡን ካብኡ ድማ ነቲ ስምምዕ ክግዝኡ ንደሊ እዚ ንሓይልታት ትግራይ እውን ዝሓወሰ እዩ ንሳቶም እውን ዓለም ለኸ ሰብኣዊ ሕግታት ከም ዘኽብሩን ንሕጋዊ ኩነታት ብሰላም መገዲን ንሰላም ከም ዝሰርሑን ከርእዩ ይግባእ ኣብቲ ክልል ዘሎ ተግባር ካልኦት ሓይልታት እውን ክንፈልጦም ዝግብኡና ብዙሓት ነገራት ኣለዉ ንግዜኡ ግን መንግስቲ ብዝኣወጀው ምቁራጽ ተጻብኦ ተጠቒምና ሰላም እንረጋግጸሉ እዋን ሕዚ እዩ እየን ዝበላ ኣባላቱ ባይቶ ጸጥታ እቲ ኣዋጅ ምቁራጽ ተጻብኦ ናብ ዘላቒ ሰላም ካብኡ ድማ ዘተን ዕርቀ ሰላምን ከሰጋግሮ ይግባእ ዝበላ ኣምባሳደር ሊንዳ ኣብቲ ጎንፂ ዝተሳተፉ ወገናት ነዚ ዕድል ክጥቀምሉ እንተዘይክኢሎም ኣብ ልዕሊ ህዝቢ ኢትዮጵያ ከብጽሖ ዝኽእል መዘዝ ዝኸፍአ ክኸውን ከም ዝኽእል ሓቢረን ከምኡውን ስምምዕ ምቁራጽ ተጻብኦ ንምትግባር ሓይልታት ኣምሓራን ሰራዊት ኤርትራን ሙሉእ ብምሉእ ካብቲ ከባቢ ምውጽኦም ክረጋገጽ ሓቲተን ceasefire deal would affirm the redeployment of forces and the complete withdrawal of Eritrean troops and Amhara regional forces. ትርጉም ዘለዎ ስምምዕ ምቁራጽ ተጻብኦ ዝወጹ ሓይልታት ደጊሞም ንኸይኣትዉ ሓይልታት ኣምሓራን ሰራዊት ኤርትራን ሙሉእ ብምሉእ ምውጽኦም የረጋግጽ ዘይተወሰነ ሰብኣዊ ተበጻሕነት የመዓራሪ ዶባት ውሽጥን ደገን ኢትዮጵያ ብሓይልን ሕገ መንግስቲ ብዝጠሓሰን መገዲ ዘይምልዋጡ የረጋግጽ ብተወሳኺ ነቲ ጸገም ፖለቲካዊ ፍታሕ ዘምጽእ ንዘተ ሰረት ዘንበረ ክኸውን ይግባእ እየን ዝበላ ምክፍፋል ኢትዮጵያ ንምእላይ ንዘተ ድልዋት ክኾኑ ይግባእ ክብላ መርገጺአን ብምብራህ ነዚ ድማ ዩናይትድ ስቴትስ ልዑል ሓገዝ ከም እትገብር እየን ገሊጸን ምስ መብዛሕትኦም ሓሳባት ኣምባሳደር ሊንዳ ዝሰማምዑ ሓሳባቶም ዘቕረቡ ተወካሊ ብሪጣንያ ታሪቅ ኣሕመድ ሃገሮም መንግስቲ ኢትዮጵያ ዝኣወጆ በይናዊ ምቁራጽ ተጻብኦ ከም እትንእድ ገሊጾም ኩሎም ኣካላት ጎንፂ ጠጠው ከብሉ ዝኽእሉሉ ዕድል ከም ዝተፈጠረ እውን ተዛሪቦም People have died from hunger. People are dying from hunger. ሰባት ሞይቶም እዮም ይሞቱ እውን ኣለዉ እዚ ሰብ ሰራሕ ጥሜት ብምዃኑ ስጉምቲ ክንወስድ ይግባእ በዚ ኣጋጣሚ ብሪታንያ መንግስቲ ኢትዮጵያ ብዝኣወጆ በይናዊ ምቁራጽ ስምምዕ ተጻብኦ ሕጉስቲ እያ ኩሎም ወገናት ፌደራል መንግስቲ ኢትዮጵያ ሓይልታት ምክልኻል ትግራይ ዕጡቓት ክልል ኣምሓራን ሰራዊት ኤርትራን ዓመፅን ስቃይን ህዝቢ ጠጠው ንዘይምባል ዕድል ኣለዎም እዚ ንኽገብሩ ድማ ነተሓሳስብ መንግስቲ ኢትዮጵያ ከም ዝገበሮ ንሓይልታት ኤርትራ እውን ተመሳሳሊ ጻውዒት ነቕርብ ካብ ኣሜሪካን መሓዙታን ዝተፈለየ መርገጽ ብምሓዝ እትፍለጥ ሩስያ ኣካይዳ ኣኼባ ባይቶ ጸጥታ ዝነቐፈት ኮይና ኣባላት እቲ ቤት ምኽሪ ብዛዕባ ትግራይ ንምዝታይ ዝጸውዕዎ ኣኼባ ዝያዳ ነቲ ጸገም ዘጋድድ ከይኸውን ውሽጣዊ ጉዳይ ኢትዮጵያ ንኢትዮጵያ ንግደፎ ዝበላ ኣብ ውድብ ሕብራት ሃገራት ቀዋሚት ልእኽቲ ሩስያ ቫሲሊ ኔቤንዚያኤን First of all, I'd like to express our regret as to the format of today's meeting. ቀደሙን ዝተሓላለኸ ኩነታት ትግራይ ዝያዳ ንምዝራግን ኣብኡ ዘለዉ ሰበስልጣናት ፌደራል ፖለቲካዊ ቁመንኦም ንምድኻም መሓዙትና ይጥቀምሉ ከይህሉ የጠንቅቕ ሎሚ ኣብ ግምት ኣትዮም ዝተላዕሉ ብዝኾነ መለክዒ ጉዳያት ውሽጢ ሃገር ኢትዮጵያ እዮም ስለ ዝኾነ ነቲ ዝተሓላለኸ ወተሃደራውን ፖለቲካውን ኩነታት ብቐረባ ንከታተሉ ኣለና ኢና መንግስቲ ፌደራል ኢትዮጵያ 28 ሰነ ዝወሰዱ ህጹጽ ውሳነ በይናዊ ምቁራጽ ተጻብኦ ናብቲ ስሩዕ መገዲ ዝወስድ ኣንፈት ንምስጓም ዝሕግዝ እዩ ኢልና ኢና ንኣምን እየን ዝበላ ንሰን ወሲኻን ኩለን ፈተውቲ ኢትዮጵያ ሃገራትን ሰላም ክረጋገጽ ዝደልያን መንግስቲ ኢትዮጵያ ዝወስዶም ስጉምትታት ንኽድግፋ ሓቲተን ትካላት ሕቡራት ሃገራት ኣብ ትግራይ ንዘሎ ማሕበረ ቁጠባዊ ጸገማት ንምቕራፍ ተወሳኺ ጻዕሪ ክገብር ጸዊዐን መንግስቲ ኢትዮጵያ ንምኽሳስን ንምቕጻዕን ካብ ምጉያይ ክሕገዝ ምተገብኦ ኢለን ቻይና እውን ምስ ሩስያ ዝሰማማዕ መርገጽ ኣንጸባሪቓ ኣብ ባይቶ ጸጥታ ተለወጥቲ ኣባል ሃገራት ዝኾነ ሃገራት ኣፍሪካ ወኪሎም ዘረባ ዘስምዑ ኣብ ውድብ ሕብራት ሃገራት ቀዋሚ ተወካሊ ኬንያ ኣምባሳደር ማርቲኒ ኪማኒ ኣብ ባይቶ ጸጥታ ወግዓዊ ኣኼባ ምግባሩ ብምቅዋም እቲ ቤት ምኽሪ ኣፍሪካውያን ጸገማት ውሽጦም ባዕሎም ክፈትሕሉ ዝኽእሉ ዕድል ክህቦም ይግባእ ኢሎም We suffer the most from our challenges and gain the most from solving them. ብጸገማትና ብዙሕ ተጎዲእና ኢና ጸገማትና ባዕልና ብምፍታሕ ድማ ብዙሕ ተጠቒምና ኢና
ስለዝኾነ ቤት ምኽሪ ጸጥታ ነዚ ክትዕ ኣፍሪካ ይፍታሕ ክድግፍን ከተባብዕን ከም ዘለዎ ክርዳእ ይግባእ። ኣፍሪካ ዘጣየሸቶ ኮሚሽን ሰብኣዊ መሰላት ኣፍሪካ ሓደ እዩ። 17 ሰነ ሰብኣዊ ቅልውላው ትግራይ ዘጻሪ ኮሚሽን ተጣይሽሎ። ሎሚ ጥንቃቐ ዝተመልኦ ዲፕሎማሲ እንስዕበሉ፣ ሰብኣዊ ሓገዛት እነተባብዐሉ፣ ህይወት ሰባት እነቐድመሉ፣ ቁጠባዊ ምርግጋእ ንንእድ፣ መደናገርትን ሓበሬታታት ሓሶት እንምክተሉን ክኸውን ይግባእ። እዚ ኣኼባ ምጽውዕን ዝተጸዋዓሉ ምኽንያት ከም ዘግረመሎምን ዝገለጹ ድማ ኣብ ውድብ ሕብራት ሃገራት ቀዋሚ ልኡኽ ኢትዮጵያ ኣምባሳደር ታየ ኣስቀስላሴ እዮም። እቲ ኣኼባ መንግስቲ ኢትዮጵያ ንጉዳይ ትግራይ ዝምልከቱ ዘለዉ ጸገማት ንምፍታሕ ወሳነ ስጉምቲ ኣብ ዝወሰደሉ ጽባሕ ምዃኑ ኣስታዊሶም። እዚ ስጉምቲ መንግስቲ መሓዙትና ዘይጠቅም ጽዕንቶ ቀኒሶም ክድግፉና ክገብር ምተገበአ ነይሩ ኢሎም። This measure should have encouraged our friends to give support and de-escalate the unhelpful pressure. ንሰላም ክበሃል ዝወሰናዮ ከቢድ ውሳነ ኣፍልጦ ምሃብኩም ንንእድ ወታደራዊ ምንቅስቓሳት ጠጠው ንምባል ዝወሰድናዮ ውሳነ ኣብ ትግራይ ክሳለጡ ዝድለዩ ዘለዉ ሰብኣዊ ተግባራት ምቹው ኩነታት ንምፍጣርን ከምኡውን ተስፋ ዝተገብረሉን ከሎ ንኹሉ መዳይ ሃገራዊ ዘተውን በሪ ዝኸፍት እዩ። ባይቶ ጸጥታ ውድብ ሕብራት ሃገራት እቲ ንመጀመርታ እዋን ኣብ ኢትዮጵያ ንኽልል ትግራይ ዝምልከት ጉዳይ ዘካይዶ ወግዓዊ ኣኼባ ከምቶም ቅድም ክብል ዘካይዶም 6 ዕጽዋት ኣኼባታት ብዘይስምምዕ ብኣፈላላይ ተወዲኡ። ነመስግን ሳራ። እዚ ሬድዮ ድምፂ ኣሜሪካ እዩ። ናብ መደብ ኤርትራውያን ኣብ ኣሜሪካ ኣብ ክፍለ ግዝኣት ሜሪላንድ ትርከብ ኤርስታር ተበሃል ናይ ኤርትራውያን ክለብ ስፖርትን መንእሰያትን በብዓመቱ ንተምሃሮ ብሓደ ጠርኒፋ ክተመረቕ ብርክት ዝበሉ ዓመታት ገይራ ኣላ። ኣብ ናይ ሎሚ ዘበን 2021 ዓመት ድማ 23 ካብ ካልኣይ ደረጃን ካብ ኮሌጅን ዝተመረቑ ተምሃሮ ናይ ኣፍልጦን ሽልማትን በዓል ዝሓለፈ ቀዳም ገይራትሎም ኣላ። ተወልደ ገብርኤል ነቲ ስነ ስርዓት ተኸታቲሉ ንመደብ ኤርትራውያን ኣብ ኣሜሪካ ብኸምዚ ኣዳሊዎ ኣሎ። ድምቕ ዝበለ እዩ ነይሩ እቲ ዝሓለፈ ቀዳም 3 ሐምለ 2021 ኣብ ሜሪላንድ ፒጂ ካውኒ ኣብ ከተማ ሎረን ኣብ ሎረን ፓርክ ዝተባሃለ ኣዳራሽ ዝተኻየደ ውራይ ምረቓ ተምሃሮ ኤርስታር ድሙቕ ጽምብል 23 ተመረቕቲ 4 ካብ ኮሌጅ እቶም ዝበዝሑ ድማ ካብ ካልኣይ ደረጃ ቤት ትምህርቲ ብኣቦ መንበር ኤርስታር ጸጋይ ዓንዲ ማርያም ተኸፊቱ ደጊመ ብሲምቦርን ግራጁዌት ክሎም ተቐኒልና ንተመረቕቲ በብተራ ብምጽዋዕ ናይ ሽልማት ስነ ስርዓት ተኻይዱ። ፍሉይ ጋሻ ኮይኑ ንተምሃሮ ምኽራዊ መደረ ከስምዕ ዝተዓደመ ብፎረንሲክ ሳይንስ ብማስተርስ ተመሪቑ ሕጂ ኣብ ምሕጋዝ ናይ ባህሪ ለውጢ ዘድልዮም መንእሰያት ዝነጥፍ ዘሎ ደስትን ቱ ኢንስፓየር ዝብል ናይ ባዕሉ ትካል ዝመስረተ ኣርቲስት ግጥምን ላይፍ ኮች ማለት ኣማኻሪ ምምራሕ ህይወትን እዩ። ሄኖክ ሰሎሞን One told me, Henok, there's progress in every effort. Just take a moment to look at your past right quick. ናብ ክትበጽሖ ትደሊ ደረጃ ቅድሚ ምብጋስካ ስለምንታይ ዝብል ሕቶ ክትምልስ ኣለካ፣ ድሕሪኡ ብተግባር ክትፍጽሞ ኣለካ። ሳልሳይ ድማ ኣብቲ ትኸዶ ዘለኻ መንገዲ ወይ መስርሕ ክትኣምን ኣለካ፣ ብዘይተኣምነሉ መንገዲ ኣይትኸይድ ዝብል ምኽሪ እዩ ዝህብ ዘሎ እዚ ኤርትራዊ መንእሰይ። You see, God was building me up when I kept falling. The lessons he was using all came from the right bricks. ከምቲ ኣብ ጉዕዞ ህይወት ኣብ ጉዕዞ ትምህርቲ እውን መውዳቕን ምትንሳእን ከም ዘሎ ኣሚንካ ንብድሆታት ገጢምካ ኢድካ ብዘይምሃብ ክትዕወት ከም እትኽእል ምእማን ዝብል መልእኽቲ እዩ ኣሕሊፍሎም ሄኖክ ሰሎሞን። Preparation cemented well with my lessons, so now I see why life kept falling apart. I wasn't using the right mix. My biggest failure in life was failing to plan. ካብ መንጎት ንኤርስታር ክለብ ስፖርትን መንእሰያትን ዝመርሑ ሓንቲ ምስ ወዳ ካብ ኮሌጅ ዝተመረቐ ጆና ብናውቲ ኣዛሪበዮም ነይረ። ኣነ ሰላም ሽመንዲ ይበሃል። ጓል ሽመንዲ ሜሪ ኣብ ዋሽንግተን ዲሲ ነመጥ ኣብ ሜሪላንድ ዓብየ እዚ ከዓ ወደይ Jonah Bonayusi. This is my mom, Salam Shimandi. My father is Natalino Bonayusi. ሳሌም እስኺ ካብቶም መራሕቲ
ናይዞም ስድራ ቤታት ናይ ኤርስታር እኺ ስለዚ እስኪ ብሓፈሽ ሓደ ስእሊ ሃበኒ So Aristar daga 10 ዓመት ክትብሎ ትኽእል ኢኻ ሓደ ሰለስተ ዝኾኑ ስድራ ቤት ተኣኪቦም ንደቅና ኩዕሾ ክፃወቱ ኢሎም እዮም ቀሪቦም እቲ ነገር ሽዑ ዳጋ ተሓኺሉ እቲ ነገር ሕጂ ከዓ ከምቲ ትሪኦ እዞም ቆልዑት ዕርክነት ሒዞም ካሌጅ ዳኸዱ ሃይ ስኩል ብሓንሳብ ዳኸዱ ይራኸቡ ሕጂ ዝወደይ ኩሎም ቶም ዕሩኽቱ ሩሜት ናትዮም ነይሮም ኣብ ካሌጅ ከለዉ ተመሊሶም ከዓ ካብ ትምህርቲ ከዓኒ ኩዕሾ ይምህሩ ክዕጉዙ ኢልካ ድብል ነበረ ሄኖክ ዓንተወይ እቲ ነገር ኮሚዩኒቲ ናይ ኤርትራ ነዞም ናትና ደቅና ከይጠቕኡ ምእንቲ ክንእክቦም ኢልና ኢና ጌርናዮ and I hope ድሰፍሕ ኣብ ሙሉእ ኣሜሪካ ድሰፍሕ ከምቲ ኣብ ኤውሮፓ ድገብሩ ኣለዉ ኣነ ኣብዚኣ ዓብየ እዚ ዕድል ኣይነበረናን ካብ መእከቢት ነበረትና ሓንቲ እያ ሕጂ ግን ነዞም ደቅና ፅቡቅ መእከቢ ረኺብና ፅቡቅ ወራይ ከዓ ተመስገን ፈጣሪ ጌርና ኣሎም እስኪ ክንደይ ዝኾኑ ተመሪቖም ኣለሉ ዘበን 2021 23 ተመሪቖም 6 ደቂ ኣንስትዮ እቶም ካልኦት ከዓ ኩሎም ተባዓትዮ ነይሮም ህውስዋስ ዝነበሩ ማለት እዩ ካሌጅ ተመረቑ 4 እቶም ካልኦት ከዓ ኩሎም ሃይ ስኩል እዮም ተመሪቖም እዚ ሰረሞኒ ናይ ሎማዓንቲ ግራጁዌሽን መዓልቲ ከመይ ከም ዝተዳለወ እንታይ ከም ተሰማዓካ ከመይ ከም ዝተሓጎስካ እስኪ ግለጸለይ honestly, it's such a beautiful thing, you know. It really means a lot, you know, for them to do this because it shows really how much they just care about us and just knowing that we have people like that dedicated to our, you know, to celebrate our success and things like that. It really means a lot to me. ምሩቕ ተማሃራይ ጆና እዞም ወለዲ ማዕረክንደይ ብኦም ከም ዝሓስቡን ከም ዝጭነቁን እዚ ድማ ኣብ ዓወት ንኽበጽሑ ሓላፍነት ዘሸክሞም ምዃኑ እዩ ምርድኡ ዝገልጽ You know, I feel like the main takeaway was really just that failure, you know, it's the first step to success. ሕጂ ሳሌም ዝተፈላለዩ ኣረኣያ ዘለኩም ስድራ ቤታት ተኣኪብኩም ንደቅኹም ክትብሉ ዝምድላውኩም ሲ እንታይ እዩ ቀንዲ ናይ ሓድነትኩም ምስጢር ፍቕሪ እዩ ፍቕሪ ነንሕድና ፍቕሪ ናይ ዓድና ፍቕሪ ናይ ህዝብና ፍቕሪ ናይ ደቅና ንሳ እታ ፍቕሪ ናይ ዓዶም ውሽጢ ልቦም ክንእትወሎም እዚ ፍቕሪ ናይ ኤርትራ ማለት ካልእ ምስጢር የለን ثم مودات قرب ليت الزبر سرعات بحثش وانت عم جيركم شور لو مشيت انت غيرنا بالدرا غيرنا قدم زي اوورد جبناهم بدي حريق هاي كاتي ناي سئلين زي ناي ممرقتهم ني سدرابيتهم كل اكيبهم عد كم سئلي لطفوا بمندق مالتي اتي ديكوريشنز كادرا هاي كلهم تنقلعت جراجويت وغبروا قالي سريحه مسكيوريو مسغليو كل الشعب مذكرتها دهون كاب بدو حق مذكرت علىهم كحزوا يقولوا سدرا بيتهم مالتهم حجي نبي خد خيز لها جوبز No, I'm about to be moving to St. Louis now. I'm going to be working at Wells Fargo. أبو بك مودة تحلفية تقليل من أختي بحث شو أنا بزي عابية أبزها كم زي رئي قلتن دك أنا أيترسعو كن عزوم كن كإل علينا دكنا عدومن هزبومن من مخالق قلتو علوم period أبزخ عدونا تقوم يبلنا ኣብ መወዳእታ ነቲ ፍሉይ ዕድም ኮይኑ ንተምሃሮ መኽራዊ መደረ ከስምዕ ዝተዓደመ ሄኖክ ሰሎሞን እውን ናይ ትግርኛ ዓቕሙ ስለ ዝፈልጥ ብትግርኛ ቀንዲ መልእኽቱ ክገልጸለይ ሓቲተዮ ሰለስተ ታክሽን ወለዋ መጀመርያ ነገር ሰለምንታይ ኢኻ ክትገብር ዘለኻ ድሌትካ ዘሎ ወይ ትምህርቲ ትኮይኑ ወይ ስራሕ ትሕር ኮይኑ ዝኾነ መገዲ ዝኾነ ድሌትካ ድሕር ኮይኑ ሰለምንታይ ኢኻ ክትፈልጥ ኣለካ ንሳኽ ክትሕዝ ኣለካ ካልኣይቲ ነገር ከዓ ስራሕ ክትገብር ኣለካ ክትሰርሕ ኣለካ ኩሉ ግዜ ክትሰርሕ ኣለካ ዝኾነ ነገር ዝደለኻዮ ክትሰርሕ ኣለካ ሳልሰይቲ ከዓ ክትኣምኖ ኣለካ እቲ መገዲ ትኸዶ ዘለኻስ ፅባሕ ወይ ድሕሪ ፅባሕ ዘይመፀካስ ክትኣምኖ ኣለካ እቲ መገዲስ ፅግመካ እዩ ዝኾነ ነገር ግን ደጋጊምካ እንዳፈተንካ ኢኻ ትወፅእ ዘርዮ እዚ ናይ ሎም መዓልቲ ዝነበረ ናይ ምረቓ መዓልቲ ናይ ግራጁዌሽን ከመይ ስምዓካ ኣሎ እዞም መንእሰያት ኣብቲ ስኻ በፂሕካ ዘለካ ክበፅሑ ይረኣየካ ዶ መጀመርያ ነገር ብጣዕሚ ሕጉሰኒ እዮም ምክንያቱ ኣነ ኣብኡ ስለ ዝነበርኩ ይርዳእኒ መገድስ ቀሊል ከምዘይኮነ ግን ኩሉ ግዜ ንዛረቦም ከለኹ እቲ ኣብ ልብኹም ዘሎ ክቐፅሉ እዩ ዘሎ ሄኖክ ሰሎሞን ይቐኒየለይ ፅቡቅ ዕድል 23 ተምሃሮ ዝተመረቑሉ ክለብ ኤሪስታር ናይ ሎሚ ዘበን 2021 በዓሉ ነዚ ይመስል ተወልደ ወልደ ገብርኤል እየ እንኳዕ ሓጎሰኩም
أنا ون نتولى مسكنو زي كاب واشنطن دي سي زمحلالف زلو راديو دمص أمريكايو مباركس زخبركم سمعتنا نلوم معنتي زدالونا يوم مدبات زي أمي منيرم صباح ربع كساب نراخب دحان حضر زبلكم مس كلهم مسارح تيب بمخان قبرة مدهني سلام ليتي زي راديو